ሰላም ኣሓት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣቲ ፍቅር፣ ገዓት ሕጂ ጥዕምቲ እያ ኣደይ ማርያም፣ ሕውይ ኢለ ክሓድር እየ። በዚ ኣጋጣሚ ድኻም ኣይስማዓንን እዩ። ኣነ ዋላ ሓንቲ ምሽ ኣሎ ጎየ ድኻም ኣይስማዓንን እዩ። ሓሙስ ኣይኮንኺ፣ ኣነስ ምሳኺ እየ ሓዲረ፣ ንግሆ ኢና ካውስ እስኺ ገዓት ክትሰርሒ እየ ልደሊ ኢለኪ ኣለኹ። ኣነ ሓወይ ኣይፈልጦን እየ። ኣይትፈልጥዮን ኢኺ? ኣይተራኸብኩምን? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ጻንሒት። ዮው! ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። ክብሩ ይስፋሕ፣ ካሊእ ምንም ማለ ይከኣል እዩ። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምእታይና ግን ነዚ ቻነል እዚ ሓደሽቲ ኮንኩም ሰባት ተሃሊኹም እንታይ ትጽበዩ ኣለኹም? ሳብስክራይብ ግበሩ። እስቲ ሳብስክራይብ ግበሩ። ኣነስ ከዓ ማይ ልሰቲ። ገይርኩም? ተመስገን። ሓሪፍ፣ ሓሪፍ። እንኳዕ ገበርኩም። ዘይገበርኩም ተሃሊኹም ምግባር ኣይትረስዑ። ብምቕጻል ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾን ብዚኣ ንጀምር። ሰብኣይ ኣብ እንዳ ሓሙኡ ወይ ከዓ እንዳ ሰበይቱ ዝቕመጥ ተኾይኑ እንታይ ይበሃል? ሰብኣይ ኣብ እንዳ ሰበይቱ ዝቕመጥ ተኾይኑ እንታይ ይበሃል? ሰብኣይ። ሕልኩስ። እሺ ኣሕዋት፣ ዝሓቶም ዝሰማዕኩሞ እዩ። ሓደ ሰብኣይሲ ኣብ እንዳ ሰበይቱ ወይ ድማ ኣብ እንዳ ሓሙኡ ድዩ ገለ እንድሕር ዝቕመጥ ተኾይኑሲ እንታይ ይበሃል ኢልዎ? ሕልኩስ። ሰበይትኻ ሰብኣይ ኣይኮንካን እንተ ኢላትካ፣ እንታይ ምበልካ ንስኻ? ሰበይትኻ ሰብኣይ ኣይኮንካን እንተ ኢላትካ፣ እንታይ ምበልካ ሕጂ? ሰበይትኻሲ ሰብኣይ ኣይኮንካን እንተ ኢላትካስ እንታይ ማለት እዩ? ከም ዝፈርሕ ገለ ከይትኸውን። ላላ፣ ላላ። ብስብእነተይ እሞ ተኣማመን፣ ተኣማመን። ወይ ምናልባሽ ስራሕ ገለ ዘይትፈቱ ከይትኸውን። ስራሕ? ሰባሕ፣ ሰባሕ ምስ ወጻኹ ምሸት እየ ዝኣቱ። ክትሰርሕ ማለት ድዩ? ወ፣ ሰርሕ፣ ለፍዕ። እሞ ክንብለካ ኢና። ኣታ እንድዒ ኣብቲ ሕብረተሰብና፣ ኣብቲ ባህሊ ገለ ኣፍካ ኣውጺእካ ዘይዝረብ ነገራት ከኣ ኣሎ፣ በጃኻ ኢለካ። ምናልባሽ ከምዚ ኣብ ዓራት ምስ ደየብካ፣ ንሓጺር ደቃይቕ ትጸንሕ ከይትኸውን። ማለትሲ ብኸምኡ ገለ ጸሊኣትካ ከይትኸውን። ስቕ ኣይትበል። ወይ ድማ ከምዚኣ ከይትኸውን። ላ እዛ መወዳእታ ዝበልካያ እዛ ከምዚኣ ኣይተረዳእትንን። ያ፣ ሕጂ ንዓኻ ከረድእ ገለ ግዜ የብለይን በጃኻ። በጃኻ ባዕልኻ ነብስኻ ግዜ ዘይኮነ ዘይብልካ ተሰኪፍካ ሕማቕ እዩ። ደሞ ፈቲሽና እንዲና ኩሉ ኣሎ ቦትኡ ነገራት ግን። ዝሓወይ ባዕለይ ዘይነግረካ እዚ መልሲ። ማለት ሰበይትኻ እንድሕር ሰብኣይ ኣይኮንካን እንተ ኢላትካ፣ ንስኻ እውን ሰበይቲ ኣይኮንክን ትብላ። ተወዲእካ፣ እንታይ ናብ ካሊእ ካሊእ ዝኸይድ ነገር? እሺ ኣሕዋት፣ እስካብ ኣብዚ ምቕጻል ድማ እዛ ቪድዮ እዚኣ ጋብዘኩም። እንታይ ይብሎ? ስደት ረሳሕ ግን። ኣታ ኣዳም ኣይቀየመን ኣታ። ማማየ፣ ናይ ብሓቂ ጨኪንኪ ብኣይ ብውላድኪ ኣብ ትሕቲ ዓዲ ጓና ንበይነይ ገዲፍክኒ ኸይድኪ። እንጀራ ናይ ስደት ዕረፍቲ እምኒ፣ ኣደይ ኣደይ ክብል መሬት ነዊሑኒ፣ ትሰምዕኒ ዶ ኹሉዋይ ዓው ኢለ ጨዲረ፣ ኣደይ ኣደይ ክብል መዓንጣይ ሓሪረ፣ ኢላይለይ ኢላለይ ኢላለይ። ኣደይ መዓረይ ወይዛ ዝያዳ ሃሪማትካ ዘየሕምም ኢዳ፣ ኣፋ ገዲፋ ወ እትዕንግለካ፣ ኣፋ ገዲፋ እንድያ ትዕንግለካ። 9 ወርሒ እየዋይ ኣብ ከብድኺ፣ 3 ዓመት ሓዚልክና ኣብ ዝባንኪ። ኣደይ መዓረይ ኣየዕበኽን ዲኺ፣ ኣደይ መዓረይ ኣየዕበኽን። ዓሻ ኣደ። እሺ ኣሕዋት፣ እዛ ቪድዮ ምስ ረኣኹማ እዩ ከም ዝፈትኹማ ተስፋ ይገብር። ብፍላይ ድማ ካብ ገዛኹም ወጺኹም ኣብ ስደት ገለ መለ ትርከቡ ኣሕዋትና፣ ልዕሊኹም እዛ ስደት ከመይ ሕማቕ ምዃና ዝፈልጣ የለይ። ብቻ ንኹላትኩም ካብ ገዛኹም፣ ካብ ኣዴኹም፣ ካብ ኣቦኹም ርሒቕኩም ዘለኹም፣ ግዜ ተለዊጡ ሲ ምስ ወለድኹም ትራኸብሉ ግዜ ቀረባ ይግበረልኩም ክብለኩም ይደሊ። ኣሜን በሉ። እስተ እዚ ድማ እንታይ ኢሉና ኣሎ? ዋው ንፍዕቲ ምእዝዝቲ እዩ። እሺ። ኣቲ ፍቅር ገዓት ሕጂ ጥዕምቲ ኣደይ ማርያም ሓዊ ኪለ ክሓድር እየ። ብምጃቱ። እዋ። ንእሽተይ እኮ እያ። ጌትካ ብላ። እ? ጌትካ ብላ። ቤት ምድሪ ቀራ። ምሸት ጀት ኢኻ ምንቅስ ሰዓት። ኣታ ኣነ ገለ በቃ እንታይ? ኧረ ታዲያ እስከ እዚኣ ሰብኣይ ትመስለኒ እያ። ገዓት ኣታ ፍቅር ኣይትግዕትኒ እያ፣ ፈይጣ እያ። ከምኡ ተለየ ትደሊ እያ። ኣንቲ ግደፊ። ይደሊ እየ ወግዓት ኣለይ እስከ። ንዒ። ተንስእ። ዓሰይ ሕጂ ኮነ ሕጂ ንዕቃ። ንዕቃ ትወርድ ተወዲት ምን ኣሎ መን እዩ? ኣሎ መን ኣሎ? ሓድሽ ከማን ኣምፂና ትማሊ። እሺ። ተለበ። ኣሎ ኣቶ ደሓን ጠስሚ። ርግኦ ኣሎ። ሰብኣያ፣ ሰብኣያ። ኣሎ። ዋ፣ ኣሎ። ኣምፅያ እሞ፣ ኣምፅያ ኺዲ። ኣረ። ኣረ ደሓን ኣሎ። ደሓን ረይ። ዋ፣ ደስ ኢላትኒ ኣላ። ረይ። ደስ ኢልኒ ኣሎ ኣነ። ኣምፅያ ረዲ። ኣምፅያ፣ ኣምፅያ። ኣምፅያ። ኣምፅያ ክትግዕት ኣለዋ። እንዳገዓተት ክነርእዮም ኢና። ደስ ኢልኒ ኣሎ ኣነ። ረይ። በቃ እሺ። ርግኦ ረይዋ። ንስራሓያ ኣይትበሊ። ክሰርሓልካ ገዓት? እዋ። ለልያ? እዋ። ናይ ብእውነት እየ። በቃ ክፈል በልኒ እሺ። ሕጂ ዳ ገዓት በሊዕ ዳበይ ክሓድር ፍቅር ከኣ ተዓሸባ። ኣሕዋት፣ እዚ ኩሉ ዝግበር ኣሎ ንሲንግላት ንምሕራር እዩ። ካብ መሬት ተላዒሉ ገዓት ገዓት ስለ ኢልዋ። እዚ ማለት ንሲንግላት ሲ ምጉዳእ እዩ። ኣጆኹም ሲንግላት ኣሕዋት። ቡና ለስኺ ክተፍልሕዮ ልደሊ። እዋ። ዝገዓት ለጊዕቲ ካብ ምድቃሰይ ደቂሰ ወን ኢኹ፣ ኣነ ሃምዝዎ ደቂሰ እኒኹ። ካብ ዓራተይስ ሚኪየ፣ ሚኪየ፣ ንዓማ ተልዓል፣ ሚኪየ ተልዓል እማ ገለ ኢልኽስ ኣልዒልኺ ገዓት ለ ቡና ለ ክተስቲንስ ተሃኺ እየ ልደሊ። ኦኬ፣ ኣነ ይብል ማለት እዩ ሚኪ፣ ንኣብነት ሰብኣይ ኮንካ ይብል ማለት እዩ። ስራሕ ከምቲ ዝበልካዮ ማራ ትደክም ገለ፣ ኣብ ስራሕ ሙሉእ ለይቲ ሓዲርካ ማለት እዩ። ኣነ ኣብ ስራሕ ይኹን እኮ ሓዲረ እኒኹ፣ ምሳኺ እየ እኮ ሓዲረ። ወዲእካ። ኣብ ስራሕ ይኹን ሓዲረ፣ ምሳኺ ሓዲሩ ዝሓፍተይ። ምሳኺ ሓዲሩ ሲ ደኺምዎ ገዓት ንግሆ ደሎ። እሺ። ሽዑ ማለት እዩ። ካብ ስራሕካ ሓዲርካ ትመጽእ፣ ኣነ በጥ ኢለ ይሓድር። እዚ ከይትስከፍ፣ እዚ ብዛዕባ ገዛ ገለ፣ ገዛ በቃ መስመስ፣ መስትያት ክሳብ ዘርእየካ መስመስ፣ ብዛዕባ ጽሬት ከይትስከፍ፣ መስመስ ዝገዛ፣ ብዛዕባ ነብስካ ከይትስከፍ፣ ማይ መሲለ ሴክሲ ኮይነ ገለ ክሳብ ትመጽእ ከምኡ ኢለ ይጸንሐካ። ንስኻ ከዓኒ መጺእካ ገለ መግቢ ጣዕጣዕ፣ ከምዛ ዛህር ስርሕ ስርሕ። ሽዑ ኣነ ቡና ሴክሲ ኮይነ ይፍለጥ፣ መግቢ ብሓንሳብ ንበልዕ። እሺ፣ ወዲእኺ? እዎ፣ ኣነስ እንታይ ደይ ኢለኪ፣ ስራሕ ይኹንኺ ክሓድር። ምሳኺ። ሓድር። ተገድደኒ ኣላ፣ እሞ ሽጉጥ ሒዝኺ ስራሕ ኢኻ ትሓድረኒ። ምሳኺ እየ ሓዲረ እኮ ኢለኪ። ምሳኺ እየ ሓዲረ ኣነ። እሞ ስራሕ ሓዲርካ ንግሆ መጺኻ እስቲ መግቢ ትሰርሕ። ሃሙስ ኣይኮንኺ፣ ኣነስ ምሳኺ እየ ሓዲረ። ንግሆ ኢና ካውስ እስኺ ገዓት ክትሰርሒ እየ ልደሊ ኢለኪ ኣለኹ። ዋ፣ እንታይ ሓንሳብ ስራሕ ሓዲረ፣ ሓንሳብ ገዛ ሓዲረ ትብል ደኣ? ልምንታይ ድዩ ገዓት ዝስራሕ ኢለኪ? ሕደጋ፣ ሕደጋ። ኣይተድልየካ እዚኣ፣ ገዓት ብሮ። ትፈቱ ትኾንካ ገዓት፣ ኣነ ገዓት ኣይፈቱን። ወይ፣ ሰጌ፣ ሚቲኽ ነይርካ፣ እንታይ ዝበሃል ጫጫታ ነይርኩም ኢልና እኮ ኢና። ወይ፣ ሰጌ፣ ንሓይሊ እዩ ገዓት፣ ንሓይሊ። እዎ፣ ኣረድእለይ ባ፣ ኣታ፣ ገዓት ኣረድእለይ ባ። ትበልዒ ገዓት? ነይ። ወላ ኣነ ይፈቱን እየ። እሞ ልዞም ነወዳት እኮ እዩ። ነወዳት የድልዮም እዩ እኮ እዩ ተባሂሉ። ነወዳት ግን 100 ካብ 100፣ ነወዳት 100 ካብ 100። እሞ በቃ ሰብኣይ እንተኮይኑ ማለት እዩ፣ ከይረኣኽዎ ማለት እዩ። ኣብ ክሽነ ከይዱ ግዕት ግዕት ኣቢሉ ከይረኣኽዎ ግዕት ግዕት ኣቢሉ በሊዑ። ንምንታይ ማይ ምርቕኤካ ኣነ ለዓኺ? እንድሕር ግዕት ግዕት ኣቢልኺ ክሽነ ኢኺ ኣቲኺ ለይተምፅለይ። እሺ ኣሕዋት፣ እዚ ቪድዮ ምረኹሞ እዩ። ትቕሬኻ ዝሓወይ፣ ትቕሬኻ። እዚኣ ገዓት ይኾን ካልእ ነገር ለትሰርሒ ትመስሊ፣ መከራኻ ተብልዐካ እያ። ምሳኺ ሓዲረ ኢሉ ከረድኣ ትበልስ፣ ኖ፣ ኖ፣ ስራሕ ኢኻ ትሓድር ብግዲ። እዛ ቪድዮ እዚኣ ድማ ሓደ ኮይና ንርኣያ። ሎሚ ሰንበት ካብ ዝወዓለ ሓሙሽተ ዜና ብሓጺሩ። እዚ ትሪእዎ ዘለኹም ስእሊ ሎሚ ካብ ኤርትራን ትግራይን ዝመጸ ክኸውን እንከሎ፣ ጽምዶ ንሓቀኛ ሰላም ህዝቢ ኤርትራን ትግራይን ብምባል ኣብ ሩባ መረብ፣ ራማ፣ ከምኡ እውን ዓዲ ኣርባዕተ ብሓንሳብ ናይ ጽምዶ ህዝቢ ትግራይን ህዝቢ ኤርትራን ብሓንሳብ ከም ዝወዓሉ ተሓቢሩ ኣሎ ማለት እዩ። ምሉእ ትሕዝቶ ድማ ኣብ ጽምዶ ሸውዓተ ቪድዮ ኣብ ዝቕጽል መዓልታት ክዝርጋሕ ምዃኑ ተሓቢሩ ኣሎ። ኤርትራዊ ስነ ጥበባዊ ሚልዮን ይሸቱ ከም ዝፍለጥ ኣብ ሃገረ ካናዳ ክቕመጥ ዝጸንሐ ኮይኑ፣ ንኣስታት 3 ዓመታት ኣብ ሶፍትዌር ኢንጂነሪንግ ትምህርቲ ክመሃር ጸኒሑ፣ ሕጂ ድማ ከም ዝተመረቐ ብመገዲ ፌስቡኩ ሓቢሩ ኣሎ። ድምጻዊ ሚልዮን ይሸቱ እንቋዕ ኣብቅዓካ፣ ካብ ስነ ጥበባዊ ምስ ናብ ኢንጂነር ድማ እንቋዕ ኣሰጋገረካ። ቀዳማይ ሚኒስተር ናይ ኢትዮጵያ ኣብይ ኣሕመድ ሎሚ ምስ ስነ ጥበባውያን ናይ ኢትዮጵያ ምስቶም ወከልቲ ዝበሃል ኣኼባ ከም ዝገበረ ተሓቢሩ ኣሎ። ነዞም ስነ ጥበባውያን ኤርትራውያን ብዛዕባ ምንታይ ክዛረብ ይኽእል ወይ ብዛዕባ ምንታይ ነይሩ እቲ ኣርእስቲ? ክሳብ ሕጂ እቲ ቪድዮ ኣይተዘርግሐን፣ ብስእሊ ግን ብከምቲ ትርእይዎ ዘለኹም መልክዕ ተዘርጊሑ ኣሎ። ናይ እስራኤልን ናይ ኢራንን ጉዳይ ከም ዘለዎ እንዳቐጸለ ኮይኑ፣ መጥቃዕቲ ሚሳይል ኢራን ኣብ እስራኤል ሰባት ክቐትል እንከሎ፣ እስራኤል ድማ ሕነ ከም ትመልስ እያ ትዛረብ ዘላ። ሎሚ ኣዛራቢ ካብ ዘሎ ድማ ቀዳማይ ሚኒስትር ናይ እስራኤል እዚ ትርእይዎ ዘለኹም ኣብቲ ቦታ ዝበጽሐ ዕንወት ኢራን ዝሰደደቶ ማለት እዩ። እቶም ዝቆሰሉ ኮነ ኣብቲ ገዛውቲ በጺሑ ሎሚ ምብጻሕ ኣካይዱ ኣሎ። ሓሙሻይ ዜና ድማ ሎሚ መዓልቲ ኣቦታት እዩ። ንኹላኩም ኣቦታት እንኳዕ ናብዚ ክቡር መዓልቲ ኣብጽሓኩም። ኣብዚ ዘቕረብክዎ እንተ ዓጊብኩም ላይክ ኣይትሕመቑ ኢኹም፣ ላይክ ኣይትረስዑ ኢኹም። እሺ፣ እሺ፣ ንገብር ኢና። እስቶ እዚ ድማ እንታይ ኢሉና ኣሎ? ኣበይ ይህልዋ ሕጂ? እሺ። ተጻዋታይ ወዲ ኣለኪ ድዩ? እወ። ተጻዋታይ ወዲ? ተጻዋታይ ወዲ ኣለኪ ድዩ? እወ። ምስ መን ደኣ ይጻወት? መጀመርታ ኣርሰናል። ደሓርከ? ድሓርካ ቸልሲ። መን ይብልዎ ማለት እዩ? ድሮግባ። ንወድኺ ድሮግባ ዘስግእዎ ተጻወትቲ መነ መን እዮም? ካካ። ካልእ? ወይ። ካልእ? ኮንፊደንስ። ኣልባየር። ካልእ ከ? ሄንሪ። ብመልክዑ ካብዞም ኩሎም ተጻወትቲ መን ትብልዮ? ሳኛ። ሸውዓተ እዛ ቪድዮ ምስ ረኣናያ ማለት ኣበይ ኣለዋ ሕጂ ገለ እንዲሉ ወደንሲ ኣብ ወጻኢ እዩ፣ ኣብ ኣርሰናል ገለ ተጫዋቲ እዩ። ወሲድወን ይኾን ፕሮሰስ ወዲ ገለስ ወሲድወን ድሮግባ ማለት እዩ። ከም ሰብ ትደክም ዶ? ከም ሰብ ትደክም ዶ? ከም ሰብ ትደክም ዶ? ኣሚር፣ ወዲ ዓበይቲ ብዙሕ፣ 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 ማለት ከምዚ ብዙሕ ሰብ እዩ። ድኻም ይስምዓካ ዶ? ትደክም ዶ? ከም ሰብ ሰልቺካ ፈልጥ ዶ? ቁሪ ኣሎ ዶ? ማይ ኣሎ ዶ? ኮረና ኣሎ ዶ? ዛሕሊ ኣሎ ዶ? ዓቐብ ኣሎ ዶ? ውግኣት ከይሕዘኒ ዶ? ሳምቦይ ማይ ከይትንከፍ ዶ? ገለ ዶ? ልቢ ደኸን ከይገብር ዶ ኢልካ ትፈልጥ ዶ? ገለ ብዙሕ ሰብ እዩ። ኤኒወይ፣ ብዝረኸበኒ ዝሓተኒ፣ ዋላ ትሕቲ ዕድመ ቆልዑ እዮም ዝሓቱኒ። ንርእሰይ ትሕቲ ዕድመ እንዲ 17 እንዲ፣ ግን ዋላ ደቂ 7 ዓመት፣ ደቂ 3 ዓመት እዮም ዝሓቱኒ። በዚ ኣጋጣሚ ድኻም ኣይስማዓንን እዩ። ኣነ ዋላ ሓንቲ ምሻሉ ጎየ ድኻም ኣይስማዓንን እዩ። መዓስ እዩ ቁሩብ ድኻም ዝስማዓኒ መሲልካ? ከምዚ እሺ። እታ ስፒከር ቻርጅ ተወዲኣ እምበር፣ በቃ ሕጂ ግን ለሚደዮ። ሓፈሻዊ ግን ኣሚር ሓወይ ከሕጽረልካ፣ ወዲ ዓበይቲ ኣይስማዓንን እዩ። ካብ ስፒከር ካብ ኣምጻኻ፣ እታ ስፒከር መዓስ ኢኻ ሒዝካ ክትጎይ ጀሚርካ? ከምቲ ዝበልኩኻ እዩ። ኣብ ቀንዲ እቲ ብዕቱብ ዝሓዝክዎ እቲ ናይ ጉያ መደብ ማለት እዩ። ኣብ 2020 እንዲ ዳርጋ ናይ 3 ሃዋርስ፣ 3 ይርስ። እሺ ኣሕዋት፣ ቪድዮ ምድረኹም እዩ። ኣነ ናዚ ቆልዓ እዚ ኮንፊደንስ ርእየ ይፈልጥ እዩ። በቃ፣ ከምዚ ኮንፊደንስ ሲ ብሕላሓለፈ እዩ። ኣለና ኮንፊደንስ እኒና ገለ ትብሉ ሰባት ተሃሊኹም ሲ፣ ምስዚ ቆልዓ እዚ የራኸብ እዩ። ማለት ፍጥጥ በል። ኣብ ህይወትኪ ዘፍርሓኪ ነገራት እንታይ ወይ ሞስት ዝበዝሐ ትፈርሕሉ ነገር ዘፍርሓኪ እንታይ እዩ እያ ትብል ነይራ። ውሑዳት ነገራት ኣለዋ ዘፍርሓኒ። ናይ መጀመርታ፣ ውልቃዊ ናጽነተይ ኣሕሊፈ ከይህብ ወይ ከዓ ሉዝ ከይገብር ብዝተፈላለዩ ምኽንያት እዚኣ ብጣዕሚ እያ ተፍርሓኒ። ምኽንያቱ፣ እግዚኣብሔር ካብቲ ዝዓበየ ዝሃበና ህያባት ኣብ ህይወትና፣ ነጻ ፍቓድ እዩ። ነጻነት ናይ ሓሳብ፣ ነጻነት ናይ ተግባር፣ ነጻነት ናይ ውሳኔ ወይ ከዓ ከምዚ ናብቲ ብዙሕ ሰብ ዝበዝሐ ማሕበረሰብ ዝሓስቦ ዓይነት ኣተሓሳስባ ንክትኣቱ ገለ ትግደድ ኢኻ። ትዓቢ ከለኻ ተጽዕኖ ኣለካ ኩሉ ግዜ። ሕጂ እዚታት ነብስኻ እንዳግዳዕካስ ወይ ከዓ እቲ ናይ ብሓቂ ትሓስቦ ነገር ሉዝ እንዳገበርካስ ናብቲ ናይ ሰብ ክትጽንበር ይገብረካ እዩ። ሕጂ ኣነ ከዓ ብዝተፈላለየ ይኹን ምኽንያት እዚኣ ናጽነተይ፣ ናይ ውልቀይ ናጽነት ኣብ ኩሉ ማለት እዩ፣ ኣብ እምነተይ፣ ኣብ ነገራት ኣብ ዘለና ኣጠማምታ፣ ኣብ ላይፍ ስታይለይ፣ ኣብ ውሳኔታተይ፣ እዚ ኣብ ኩሉ ነገር ውልቃዊ ናጽነተይ ሓሊፈ ከይህብ ብጣዕሚ እየ ድጥንቀቕ ማለት እዩ። I don't wanna lose it ever። ምክንያቱ ወላ እግዚኣብሔር ሲ ከም ድሌቱ ገይሩ ክሰርሓና ክእል ነይሩ እዩ። ዋላ ከም ሮቦት፣ ከም እሱ ዝደልዮ ጥራይ ከም ንገብር ገለ ኖ። ኣፈጣጥራና ዋላ ነፃ፣ ናትና ፍቓድ ዘለና ፍጥረት ስለ ዝኾነ እዚኣ ሉዝ ከይገብራ ብጣዕሚ እየ ድፈርሕ። እሺ ኣሕዋት፣ እዛ ቪድዮ ምስ ሰማዕኩማ እዩ ማለት ናሉል መልሲ ክትፈርሕዮ፣ ክትስእንዮ ትፈርሕዮ ነገር እንታይ እዩ ተባሂላ ነፃነተይ ገለ መለ ኢላ። ንስኻትኩም ከ ኣብ ህይወትኩም ክትፈርሕዎ፣ ክትስእንዎ ለይትደልዩ ነገር፣ ክትስእንዎ ሲ ተስኢንኩሞ ስለፍርሐኩም ነገር እንታይ እዩ? ንገሩና ኮመንት። እሺ ኣሕዋት፣ እስካብ ምቕጻል ድማ እዛ ቪድዮ እዚኣ ኣጋብዘኩም። ኑኖ ኢሉ ገልጽ ኣሎ፣ እስቲ ባዕሉ ኮይና ንስማዕ። ክትወልድ ተላ ነይረ እያ። ኣብዚ ሆስፒታል ነይረስ ብዘይ ወነይ ዳማርያም ቤተክርስትያን ስዒመ እየ ተመሊሰ። በቃ ወይ ክትብል ተላስ ደንጊጻ። ካብኡ ለልምዓት ሓራሳት እየን እኒአዋ። እዚ ነገር እሱ ኣይፈልጦ እየ ኣነ። በቃ ከምዚ ኢላ ድያ ኣደ ወልዳትኒ እየ በቃ። ካብኡስ የነዓቓ እዩ። እሱ ድማ የምፀለይላትና ኣነ የምፅእ ባዕላ እያ ተምፅእ። ይምእዘዛ እንድያ። ግን ንዓማ የምፀለይላትኒ ግን ምንም ስራሕ ዘይብለ ቡና ክሰቲ ሲጓ ይሕደግና እንደ ኢለ ይወፅእ ማይ ትምፅእ። ካብኡስ ባ ንምንታይ እየ ከምዚ ይገብር ኢልካ ለለ ሕልና ይኸብል ተለኹስ ባ። እንድዒ፣ ባይዘወይ፣ ኣደ ማለት ኣደ እያ። ኣብዚኣ ክሪኦ ተለኹ ለለ ከቢድ እዩ። ሕደግዮ ኣደይ ንባዕለይ እኳሲ ካሜራ ከም ዘዕበየትንሲ ኣብ ሮዛ እየ ርእዮ። እዚ ኣደይ ብዙሕ ችግራት ሪኣ እያ ኣዕብያትና። ብዙሕ መከራ ማለት እዩ። ብዘይ ኣቦ እያ ኣዕብያትና። ሸውዓተ ደቃ እኔና ብዘይ ኣቦ ማለት እዩ። በቃ ኣነ ደስ፣ ኣቦይ ሕዚ የዕበየና እዩ። ሕዚ ንጓለይ ኣነ እንድሕር ዘየዕብኽዋ ምንም ታሪክ የብለይ ማለት እዩ። ናቦይ ደጊሞ እየ እኒኦኹ ማለት እዩ። ጓለይስ ንኣቦኣ ፍቕርስ ጓለይ እየ ዝፈቱ ነይረ። በተለይ በኹሪ ጓለይ ዝፈቱ ነይረ። በቃ ብጓል ብጣዕሚ እየ ዝፈቱ። ኣሕንቂቓ ከዕቢ ዋላ ወዲ ይኹን ጓል ይኹን የመና ፎከስ ግን ጓለይ ኣሕንቂቓ ከዕቢ እየ ነይረ። በተለይ ናቦ ፍቕርስ ክትፈልጥ እኒኦ በቃ። ኣቦስ ግቡእነትስ ቅቡል ወሊድካ ማለት እንታይ እዩ? ንስኻ ዘይግነኻዮ ጓልካ ከተግንዮ እኒኦ። በቃ እሱ እዩ ልዕሊ ማንም ማለት እዩ። ወሊድካ ፈትኖ ተባሂልካ ትፈልጥ? ኩሉ ሻዕ ማዘር እያ ትብለኒ። ኣነ እናሰተኹሲ ክለብ ወፂአ ማለት እዩ። ድውል ኣቢለ ሓድር ኣለኹ ማዘር ቀላል እኮ እያ። ኣይድውልን እያ። ደዊላትለይስ ዋላ ክለብ እናሰተኹ ደዊላትለይ ይሪኦ እሞስ ፀኒሐ ክድውለላ እየ። እንታይ ገይረያ እንዶ ጨቅጭቀኒ ኣላ ራስ ካብ ዝብል እኒኦ። ሕደግና ኣነስ ዓብዩ ዋላ ሕዚ ኮይ ዋላ ሕዚ ገዛ ኣቲኻ ትብለኒ። እዋ ኣቲ እየ በቃ ገጭ ገጭ እየ ዝብል ኣነ ለቀ። ባይዘ ኣይ ብቻ ዘይኮነ ኣብ ማንም እዩ በቃ። ኣደይ ሕዚ ማንም ክትንከአለይ ዝኾነ ክትኮነለይ ኣይደሊ። በቃ ምሳይ ግን ኣደይ ማለት በቃ እንድዒ ፍቕሪ ኣደይ ይፍለይ። በቃ ምሳይ ክጭቕጭቕ እዩ በቃ። ዝጭቕጭቕ ፍቕሪ። ኣቲኻ ደቅላስ፣ ኣቲ ሓፍተይ እዋ፣ ኣቲ ኣይሕደግኒ፣ ንዓ ቁርሲ ብላዕ፣ በቃ ይመጽእ፣ ደገ ክበልዕ። ወሊድካ ፈትነቱ። ኣታ ሕዚ ከይተማሃርካ፣ ወሊድካ ርኢኻ የለን። እወ፣ ህዝባ ማዘር ገለ። ንኣይ ዶ ትፈቲ? እሺ ኣሕዋት፣ እዛ ቪድዮ ከም ዝረኣናያ እዩ። ማለት ደስ ዝብል ኣገላልጻ ገይሩ እዩ ነዲኡ ገሊጽዋ። እሺ ኣሕዋት፣ እስካብ ዝምቕጻል ድማ ናብዚ ኣብዚ ማሕበራዊ ሚድያ መዘራረቢ ዘለዉ ነገር ክወስደኩም። ባሕሪ ኮይና ንርኢ። ኣነ ሓወይ ኣይፈልጦን እየ። ኣይትፈልጥዮን ኢኺ? ኣይተራኸብኩምን? ናይ 3 ደቂቕ ኣብ ህይወተይሲ 3 ደቂቕ እንተመሊኣ ከማን እየ ዝፈልጦ ሓወይ። ብኸመይ ከመይ እስከ ሄለን? እዚኣ ሓውኺ፣ እዚኣ ሓፍትኻ ኢሉ ባራኪ እዩ ኣራኺቡና። ሄለን እዚኣ እያ፣ ሚካኤል እዚ እዩ። ዋላ ሓንቲ ሓደ ንኹናት ኢሉ ዝብገስ ዘሎ። ካልኣይ፣ you know፣ ከምዚ ንመጀመርያ ግዜ እቲ ብዕላል ዝፈልጦ ሓወይሲ ገጽ ንገጽ ተራኢና ማለት እዩ። So፣ ዋላ ሓንቲ ተዛረብኩ። ክዛረቦ ኣይከኣልኩን፣ ኣይተዛረብኩን። ደኒኑ ጥራይ በቃ፣ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ኢሉኪ? ሕራይ ኣጆኺ ኢሉኒ። ሕቑኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። እወ። ሓንጎሉ እታ ጓል 3 ዓመት ቆልዓ ዝገደፋ እያ። ሰውራ ኮይኑ እምበር፣ ገድሊ ኮይኑ እምበር፣ እታ ጓል 3 ዓመት ዝገደፍኩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሻብ ዝረኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።